ቅትለት የማነ ንጉሴ ኣብ ትግራይ አባል ፈንቅል ምንቅስቃስ መንእስያት ትግራይ ዝነበረ አቶ የማነ ንጉሴ ኣብዚ ዝሓለፈ መወዳእታ ሰሙን ተቐቲሉ ስነ ስርዓት ቀብሩን ኣብ ክልል ትግራይ ኣብ ትውልድ ዓዱ ተፈጺሙሎም ብዛዕባ ኣማውቱን ካልኦት ሕቶታትን ምንያፍ ወርቂ ንኣቶ መለስ ሰሎሙን በዓል ስልጣን እቲ ዝተቐተለሉ ከባብን ንብጻዩ አባል ኣመራርሓ ፈንቅል ዝኾነ አቶ ሙልጌታ ወረደን ኣዘራሪባ ኣላ ፈለማ አቶ መለስ ንርእሱ ብምልላይ ክጅምር እዩ መለስ ሰሎሙን ይልባል ኣብ ግዚያዊ ምምሕዳር ና ዘዋዱ ምራቅ ናንደካ ወራጃ ግዚያዊ አማሕዳሪ ናዘዋ አቶ መለስ አቶ የማነ ንጉሴ አባል ናይ ፈንቅል ዝተባህለ ጉጅለ ዝነበረ ተቐቲሉ መይቱ ዝብል ዜናታት ኣለውሞ ብዛዕባ ዝትፈልጥዎ እንተልኩም ያው ኣብ ዘዋና ውሽጢት ሓደጋ ጋጢሙ ሰባት ምስ ነገርና ፖሊስ ኣካል ክልል ጣይሽና ኸይድና ከጻኒው ሓርሳቶም ብልሃውና ሓበሬታ መሰረት 5 ሰዓት ከባቢ ዝኾኑ ብግምት ኣብ ዝኾነ መናእሰይ ልሶትሉ ነበረ ቦታ ኣትዩ እቲ ማሕበረሰብ እቲ ከባቢ ትዝረፍ የብሉ ኣይትዝረፉ ሕማቕ ነገር ኣይትግበሩ ዓድኹም ሓልዩ ሰላምኩም ሓልዩ ላበለ ላምህረ ሃም ነበረ ካብ ውሽጢ ወፂኡ ዝኾነ ኣካል መን ጊዜ ሃም ዝልውሎ ብዛዕገለ ኢሉ የማነ ፈንቅል እዩ ገለ ኢሎሞ ካብኡ ጥይት ሒዙ ጉዳት ከብፅሕ ምስ ሓሰበ ቦዩ ናብ ዝኾነ ገዛ ኣትዩ ብድሕሪኡ ተኸታቲሎም ያው ሓለውቲ ነይሮምዎ ሰለስተና መከላከያ ኣባላት ተኩስ ልውውጥ ምስ ተገበረ ያው ጉዳት በፂሖምሉ እቶም መከላከያ ተመሳሳሊ ሓደ ዕጡቅ ተቐቲሉ ይመስለኒ ያ ኢንፎርሜሽን ሂቦምና ወዲያው ምስ ሞተ ቤተሰቡ ወሲዶም ንዓዲ ኣወናት ዝበሃል ከባቢያ ሳሒዋና ውፅኢሉ ኸያ ኣብኡ ተወላዲ ስለዝኾነ ወዲ ዓዲ ስለዝኾነ ወሲዶም ስነ ስርዓት ቀብሩ ሃብ ዝገበረሉ እቶም ካልኦት ምና መከላከያ ኣባላት ካልኦት እንደገና ኣብቲ ከባቢ ዘሎ ቤተክርስትያን ሒዞም ቀብሮም ዘለና ሓበሬታ እቲ ከባቢ እሱ ዝተቐትለሉ ኣብ ትሕቲ ቁፅጥር መን እዩ ዘሎ ያው ሓሊፎም መከላከያ እዮም ጊዜያዊ መንግስቲ መስሪትና ጣብያታት ሓገዛት እኽሊ ዝተፈላለዩ ኣስተምህሮታት ናጸጥታ ፖሊስ ስርሑ ክጅር ባንኪ ስርሑ ሓርግን ያው ሕማቕ ተግባራት ዝሰርሑ ኣካላት ናብ ዝተፈላለዩ ሚሽናት ተኸተሎት መከላከያ ብሕቡእ ኣቲ ይወፅእ ገለ እዮም ምስሉ ኸና ሽፍነት ዓይነት ስራሕቲ ከም ዓይነት ምንቅስቃስ ኣምሰረ እዩ ከምዚ ኣድብዮም ገለ ኣይኮኑን ኣጥቂዖሞ ክዛረብ ምስ ሰምዕዎ እዚ መን ኢሉ ሓደ ብረት ሒዙ ዝነበረ ሰብ እዩ ተኪሱሉ ኢኻ ትብለን ዘለኻ ወኸዚ እቲ ሓበሬታት ኢንፎርማል እዮም እንትን ገይሮምዎ ኣድብዮም ፀኒሖም ቀቲሎሞ ልብሉለ እኒአው ሓደዓድዮም እንደገና ካብ ውሽጢ ዝነበረ ወፂኡ እዩ ከምዚ ገይሮ ልብል እዮም ምክንያቱ ምስ መጣሪት ኣብቲ ቦታ ምስ ወፅሑ ምልሻታት ልመስሉ ዕጡቃት ምትሳብ ምስ ደቑ ዓጀብቲ ስለይ ነብሮም ተመጣሪት ክእለ ክወፁ እዮም ተገዲዶም እና ተወሰነ ስቆይኖ ሰበብ እዮም ዝጠየቕዎም ግን ላጎየዩ ናብ መኪኑ ከኣቲ ገጢሞምሉ ሓደጋ ውፅሖምሉ ልብል እንትኑን ትክክለኛ ኢንፎርሜሽን ግን ያው ስሩዕ ምፅራይ ምስ ተገበረ ኦፊሻል ግለጽ እዩ ማለት እዩ ስለዚ እቶም መከላከያ ምስኡ ዝነበሩ ሓለውቱ ሰሙን ተቐቲሎም ድዮም ሰለስተ እዮም ነይሮም ይልተባለ ሰለስተ እዮም ተቐቲሎም ካብኦት ሓደ ተቐቲሉ እና ሓደ ካሊእ መንእሰይ እንደገና ተመሳሳሊ ብጠቕላላ 6 ሰባት እዮም መሻዓቱ ሞይቶም ይተባለ ሪፖርት ቀተልቲኦም ዝተባህሉ ዝሃደሙ ኣለዉ ድዮም ወይስ እቲ ቀታሊ ተቐቲሉ እዚ ኩሉ ዲቴይል ማ ምፅራይ እንትን የገበሩ እቲ ማሕበረሰብ ናብ ውዥንብር ከይኣቱ ናብ ዕግሪ ብር ከይኣቱ እቲ ከባቢ ሰላም ስለነበረ ኩነታቱ ጠይቁም ንዑ ናይ ናምደ ስሩዕ ምፅራይ ተዓጂቦም ብደንቢ ሰሙያ ተመድዩ እዩ ምፅራይ ክግበር ኩሉ እዚ ጥየለና ዓይነት እንትን ዝገብር ዓይነት ሲኾነ ይጠይቁም ይመስሉ ተቐታሊ ግን ተቐቲሉ ኣሎ ተዋሓደ እንሱ ኣፃሪኹም ኣለኹም ካብቶም ተኽሲ ልውውጥ ዝገብሩ ዝነበሩ ሓደ ዕጡቕ ሞይቱ ተቐታሊ ስድዩ خارجيو جنا سرعي يدخلك ممكن بدري كنت تقصي مسبلة على أفكار مصيامهم ስለዚህ ኮንፊርም ስትገረ ይሆንሻል መግለጽ ነው ሀል ማለት ነው ካንተ ነጥብ ዘልዓልካያ ኣብቲ ቦታ ኣይትዝረፉ ገለና በለስተምሮ ይህብ ነይሩ ዝብል ዘረባ ተዛሪብካ ታው ነበርቲ ይዘርፉ ደም ኮይኖም ለተፈለጡ አካላት ተደራጀዩ መኪና ለሐልፉ ላውረዱ ይዘርፉ ንብረት ሰብ ይጥቁ ይقتሉ ገለ የምነሮምና ማን የምዚኦም መናሰዮም ተደራጀዩ መናሰዮም ገጀራ ሒዞም እዮም ብረት ለሐዙ ነይሮም እዮም ተቀቲሎም ከም ሰለስተ ሽፈራትኮ ተቀቲሎም ሓዲው ለጎንደር ፈይዱ ተቃቢሩ ወድ ጎንደር እዩ ክልቲኦም
ወልዲያ እዮም ተባሂሎም ሽፈራት ቆቃቲሎም እዮም እዞም ከምዚ ዝገብሩ ዘለው ናይ ተኸባቢ መንእሰያት ደቂ ተዓድል እዮም ከባቢ ኣይመስለኒ ለለኒ ሓበሬታ ኣነ ከባቢ ሰላማዊ ከባቢ ስለዝኾነ ልክዕ ኣምቲ ካሊእ ከባቢ ዕድርድር ክፍጠር እሞ እቲ ሰላም ክዝረግ ዝገብሩ ካልኦት ሓይልታት እዩ ልብል ኢንፎርሜሽን እዩ ዝሰማዕናዮ ምክንያቱ ናብቲ ከባቢ መንእሰይ ስነ ስርዓት ዘለዎ እዩ እንደገና ኣብቲ ከባቢ ቤት ትምህርትታት ጥዕና ጣብያታት ካሊእ ተቋማት ባንክታት ሃምቲ ካሊእ ዝዘረፈ እቲ ከባቢ በዓሉ መንእሰይ ስለዝሓለዮ ማለት እዩ ስለዚ ለለና ኢንፎርማል ሓበሬታ ካብ ካሊእ ከባቢ መፅኦም ከባቢ ክዝረግ ዝተኣቀደ ዓይነት እዩ ገለ እዩ እንትን ልበለና ካበይ ከባቢ እዩ መፅኦም ድመልዮም ገለ ዝብል ብደንቢ ዲቴክት ንገብሩ ኢና ማለት እዩ ሓራይ ኣቶ መለስ ንዝሃብካኒ መብራህርሂ ኣዝየ የመስግነካ ይቀኒየለይ ክብረት ያለይ ሓራይ ናብ ኣቶ ሙሉጌታ ክንሓልፍ ሙሉጌታ ወረደ ይበሃል ናይ ፈንቅል መንእሰይ ምንቅስቃስ ትግራይ ኣመራርሓ እዮም አቶ የማነ ብቀዳም ኣብ ሕዋነ ከተማ ሕብረተሰብ ኣብ ተኣከበሉ ኣብ ሓደ ዳስዋ ኣብ ቅስቀሳ ይገብር ነይሩ ይንቀስ ነይሩ ሕብረተሰብ ንብረቱ ተወዲኡ ልክሕሊ ጣጥቶ ተወዲኡ ልክሕሊ ወዘተረፈ ልክዕ ምስ ወድአ ወፂኡ ላብ መኪኑ ከኣትክብል ከሎ ሰለስተ ዓጀብቲ ነይሮም ናይ መከላከያ ሰራዊት ንኣቶም ሓዊሱ ብፃይና ኣቶ የማነ ንጉሰ ተሰዊዑ ማለት እዩ ዛጊድ መን ከም ዝገበሮ ነዚ ዝፍለጥ ነገር ኣሎ ዶ ብመሰረቱ ላፍቲ ከባቢ ብፖሊስ ኮሚሽን ሓደ ቡድን ተቋቂሙ ምፅራይ ይገብር ይሎ ብትውሕና ካብቲ ሕብረተሰብ ዝኣከብ ናይ ሓበሬታ ድማ እቶም ኣብ በረኻ ዘለዉ ናይ ሕወሓት ተረፍ መረስ ዝፈፀምዎ ቅትለት እዩ ኣቶ የማነ ኣብ ቀረባ ዝዘርግሓ ሓንቲ ቪድዮ ነይራ ንብረት ህዝቢ ትግራይ ዝዘመቱ ኢሉ ዝተዛረባ እታ ቪድዮ ርኢኻያ ዶ እቲ ቪድዮ ርኢዮ እየ ብመሰረቱ ዝሓለፉ 13 ዓመታት ለረብሓ ህዝቢ ትግራይ ቃልስ ተባዕ ጅግና ይፃይና እዩ ነይሩ ሓድሽ ነገር ይኾነ እዚ መዋሉ ዝገርም ነገር ይኾነ ምናልባት እዛ ቪድዮ እዚኣ መቕተሊኡ ምክንያት ክትከውን ትኽእል እያ ዝብል ካልእ ኣረኣእያ እውን ስለ ዘሎ እዩ ዘለዓልኩልካ በፍፁም ምክንያቱ ሕብረተሰብ ከባቢ ዝነበሩ እቶም ዝፈፀሙ ሓይልታት ይፈልጦም እዩ ፈፂሞም ላበይ ገፅ ከምዝሓዶም ዝርዝር ነገሩ ኦልሬዲ ልፅሉም ከተኣካል ኣፍሊጦም እዮም ንኣና እውን ሂብና እዮም ሓበሬታ ፈፃሚ እዚ ጉዳይ እዚ ሕወሓት ምዃኑ እዝዩ ዘሕዝነና ተጋሩ ኣፈላላይና ፖለቲካ ናረኣያ ክልየና ይኽእል እርሰ በርስና ናቆተሉ ሰዓት ግን ይኹነ ናደጋ ሓይልታት ህዝብና ናብ ርእሱ ናፅናፅዎ ንብረቱ እናተወረረ ብዙሕ መከራ ብዙሕ ስቃይ ኣብ ዝበፅሕሉ ብዙሕ ሰዓት ኣብዚ ደሊ ባዕልካ ዝፍፀም ነገር ኣሪ መሕሰሪ ኣሪ መሕዘኒ እዩ ንሕወሓት ግን ትልፀንሐ ታሪኩ እዩ ኣብ ትግራይ ጎብለል ብሕታዊ ክኾን ስለዝደሊ ኣብ ትግራይ ተፈለየ ሓሳብ ዘለዎም ሓይልታት ንምውቃዕ ሙከራታት ይገብር እዩ ተኾነ እዚ ሙከራ እዚ ከንቱ ሙከራ እዩ ንኣሽሓት የማነ ፍዩ እዩ የማነ ተሞተ ዕላማ የማነ ኣይሞቲ ኣስሪርና ክንቃለስ ዝሕግዘና እምበይ ምንም ልድሕሪ ትለብለና ጉዳይ ይኾነ እቶም ቀተልቱ ዝተባህሉ ኣምሊጦም ድዮም ወይስ ተታሒዞም ድዮም ወይስ ተቐቲሎም እዮም ለጊዜኡ ኣምሊጦም እዮም እቱ ናጠጥታ ሓይሊ ግን ተኸታቲሉ ዋግኦም ሃምልዎም ምንም ዘጠራጥር ይኾነ ባዕሉ ተኸባቢ ሕብረተሰብ ብጣዕሚ ተቆጢዑ ብጣዕሚ ሓዚኑ ህዝቢ ትግራይ ዝበፅሕ ዘሎ በደላት ፊት ለፊት ኣብ ኣዲስ ኣበባ ኮይኑ ለአዲስ ኣበባ ዘሎ ሓይሊ ፊት ለፊት ዝቃለስ ዝነበረ ጀግና እዩ ክብሪ ክግብኦ ነይሩ ሞተ ይግብኦ ነይሩ ብዙ ብጣዕሚ ኢና ሓዚና ካብቶም ሓለውቱ እዩ ሓደ ቀቲልዎ ዝብል ባህላውን ሰሚዕ ኣለኹ ከምኡ ዓይነት ዝሰማዕካየ ነገር ኣሎ ዶ ማለት ብዙሕ ዓይነት ወረ ምፍጣር እኒአኒ እዚ ግን ክሓቂ ዝረሓቐ እዩ ካብ ሕብረተሰብ ዝሕባእ ነገር ዝስወር ነገር የለን ኣብ ካዚ ሰዓት ኣሕና ፍሉይ ሓይልና ምልሻና ሃምፀላ እዩ ንርኢ ብመሰረቱ ዝተወረረ መሬትና ንወት መሬትና እዚ ከምልስ ዝቃለስ ሓይሊ ዘሎ ሳዕብያ ንብረትና ህይወት ኣሕዋትናይ የጥፍሎ ሓንሽትና ይደፍርሎ ሰበይቲ ቀሺ ትድፈርላ 4 ኣሕዋት ካብ ሓደ ገዛ ተረሺኖም ብዓይነ ርኤ እየ ኣነ ስለዚ እዚ ሓይሊ እዚ ልድምስስ ለኣና ሓምጀግና ኢና ንሪኦ ብዙ እንደገና ብይፋ ሕወሓት ይቅርታ ክጥይር ምፅውዕ ብዘጋጠመ ቀረባ ግዜታት ናይ ሕወሓት ኣባሃህላ ባንዳ ዝብልዎም ቀቲልና እብልዮም ናይ የማነ ግን ክሳዕ ሕጂ ከምኡ ዝበለ መግለፂ ሂቦም ደለው ሕወሓት ኦፊሻሊ ብሎ ይኾነ እቶም ካድረታት ዘለዉ ኣብቲ ማሕበራዊ ሚድያ ዝበዝሑ ዝሓዘኑ እኒአው እዚኦም ክብሪ ንህቦ ውሕዳት እንደገና ባንዳ ቀቲልና ኢሎም ዕልል ክብሉ ርኢና ኢና እዚኦም ብጣዕሚ ኢና ንሓዝን ከምቲ ዓንተወሉ ነገርኩ ኣነ ጅንታ ዝብል ቃል ካብ ዝለዋዕሉ ክጥቀም ይደሊ ምክንያቱ ጅንታ ዝብሎ ከ ሰዓት መሬተይ ዝወርር ጅንታ ዝብሎ ኣሕዋተይ ዝደፍር ኣሕዋተይ ዝቀትል እዩ በቀዳማይ መቐለ ወዲ 18 ዓመት ዕሸል ጥይት ተረሺኑ እዩ መከላከያ መፅኦም ኢሉ ክጎይ ምንም ዘይኣበሰ ቆልዓ ማለት እዩ ባዕልካ ዝረኣኻዮ ድዚ ብዓይኒ ይርአ ኮይኑ ነግረክ ኣለኹ በቀዳማይ ሽማግለ ከይመፁና ኢሉ ህዝቢ መቐለ ዓፂቡ ኣድማ ገይሩ ነይሩ እዚ
هم فنقل هم ملقيتها بتعني خوريعة بتعني تحبسه إن سلاماوي قال سمكات كلمة دلوه تبغ تجاري خال أي شماغلتات كيموتوني يلونيو هذا تقرأ كيموتوني تيلو مثلي كسمعني رو زي أي تجاري عندهم حد ملفتات اللي حزن إذا تقرأ تيمش تعشيهم جوروي قال بعد هذا هذا تأثير إذا عشافني لواتو يفلتي لبام هذينينا اللي بالرديتيني حافشة جدا هم تجارو نامونغنا اللي تفرلا يتنحنا هزنا ندحن حدا نخل من يباندا من يجنتا تشجريولي أفتشبو معلتي كنا نجاجرولينا كنا كاتسولينا لهلايا حرينا بيمانا خنملس كافنقل وطي نيرو نمنتاي وطي نيرو يمانا برتع تقالاتا نيرو جوز تزاراباي مهور تاريخي نيرو ነገር ግን ውህዳት ጉድለታት نيرمو እስካብል እርም በኻሎት አመራር ሕክተከ ይሕሽዩ ብልብሊ ሃም ጌርናዮ እንተኾነ ግን ተቆን አብጣም ገር ለዋሂ ነይሩ በሐሳብ በካይዳ ወላ ተለተስማዕ معنا ሁነት ግን ተስማዕና بحاجة بفورينا نحلف نيرنا حوالي حتى كديتات أو نيرون سلازبالكاني بستفعل ليس بس الآن من إثيوبيا زقلت له نبرة زرفو زسرقو ناي إثيوبيا وتهدرات كدان ناي إرترا وتهدرات كدان نالبسو بعلاتهم حوحات زلاقهم قبنينياتات سورات زنبار يوم زبلو أبهاهلا تاتالو تهزب بعلون زرفيو زبلو مجلس ساتوني سمعوا يا ماما بنالبات مسخة بعين غازر أخايو نقدر نتهلي بعيني لرخوه حزبنا نبرت كحد ريايا عبلت مقالة دا جبريل بتلمدو هالسي علمنا هذا الفوع ما نسيت سفر كافتا تغر ولا مان كهم يتسرق توديو نقعتري دي تتاران حدرة حدوي أب خالي كبابي تايريا ناي إرتراوينا مكلاكيا كي يفرقو قواتيرنا نبرت قدقانا نقمت حدا هم بتلفزيون يدون على الحافة وتمركع ست نبرت حيدو لحرق المسترقاق عن مجلس يدو لملسو كبابتات حمل اللون يثبت زي هذي وعلى ذلك في البحر هذنا لبام هيمانتني هذي هم جاي تقولي ستوني نجرجين كاب فريق اللي وقت السبات وحدات لياو هذي كله يقول لجنا نعمنا من قستي مثلا بيتات آتيوم حمل زرفو يسلك ريايا كاوزي بالعالي جين تونا دق حيدي فوتوني كسدهم خير عبعوي عادي مكلاكياش قرر جنا نبر مخالنا زرفو كشت بعيني ريايا شعبية حدا بيو لترفو نجار يدي تلحزن جن مجهات حواتنا متفتعفويو ملقيتا ورده بتعمي مسكنك يقني لي أنا اللي يقني لي تعمي لمسكن